سلام تخاتلتي كمي كنيخم كمي اللهم لما أنت قاب حدش مدب تمريسك ماله زي أنك تقاميت كوينك ترخبوا عندهم بفلاي نظام يوتيوب زلكم إذا أبليكيشن زي أب إيدي تشغلكم زلا نزا فيديو زي أمسراخم ما بتعمل خطوة وأخمك أسكري إذا فيديو كرداكم كفتني مالتي إذا فيديو خاني انتي كتعملنا تخل نظام نايت انقت زلنا أب تليفون نمر أمه دحرقونا فلاش كنسكر اندلي زي أخنت كمالنا ከምኡውን ናይ በርስተይ በዚኣ ክንጥቀም ንኽእል ኢና መጀመርታ ኣነ ናብታ ኣፕሊኬሽን ይኸይደ ብድሕሪኡ ነታ ተደምሮ ሃሪመያ ማለት ነታ ደምሮ ምስ ሃረምኩዋ ብድሕሪኡ ስእሊ መሪፀ ማለት እዩ ዝኾነ ቪድዮ ናተይ ዝቆረፅኩ ኣጋጣሚ ስእሊ ምስ መረፅኩ ናብ ሳይዝ ይኸይደ ነዛ ዘርኣኹማ ናይ ዩቱብ ትመስል ናብዚኣ ኸይደ ብድሕሪኡ ናብ ዩቱብ ምስ ከድኩ ነዚ ከምዚ ጌርኩም ክትዕብይዎ ትኽእሉ ክተንእስዎ ትኽእሉ ኢኹም زيت نا يوتيوب سايز يكون زوركم 16.9 يا نزيا خمسة جركم سهرانكم أفتح على كرت أروى لو أنا هرمون دبل كخون مارس فيديو تات بدحرز متزلو مع رخو خوني كل حد عينة سايزكم زلكمي نزا تهرموا عملتكم من دجنا خلاص كذي شو تريو تسايز حد عينة دلو مست بدحرز زلو أبليكيشنات مالتي تبغون تحراليو تريو هم أنت حرزون النجار هالو وغاني تريو تفتنوا مالتي زي ناي زخونة تقبل نحدلهم ناي مأتوي معسوي زخونة نجار كم ناي مسحة كلاي عبد العدد تقبل نحدلهم أبزي أتعاط مالي قال لا أنت حر هدي لكم ريحهم تفوت الشغال لكم زي إيد ملكة أرو جر الله ذلوا خاني نزع أبليكيشن زي إيد بس قبل كا خميجر كاتدفع زي أبليكيشن أقول نتمسك مالتي نزي آخر أيوة أنا ملكة دا قبل خاليكم كفتني زي أقول لك جيس أبوزح channelات رئاس وانتخيني نزيد فوارها أي فلت قوام كينم دمي بالنرمو نزيد قوام سابلكم ما advertise كم تسوكمي advertise كأنه يقصن لس ناينات أصل زخونة إذا application زيها نت advertise كتحلو فور لكم صغلكم قصبي وخصاب عبلا على إكس متسوكم عليه تخطط لني أخمي نزي أمسيلا ماريتي نزا كوستون لوست بزلا بنا جرماني نعا أتهارمون تخاليت زلا ماريتي كم زي لك تزوريا بدحرو أدبرتايز مزيلو مالتي نزا أدبرتايز كساب مترشا كتكاتاتلو ورلوكو مالتي كساب مترشا عند حر تخاتاتلكم مو بدحرو تا أبليكيشن أو قرنتي تصنعو فيديوتات أي كتمتسنا كتطفيا كم جي أقرأ مالتي وزا ملكت كتقوم لكم يلا نحجر أيوة يريكم علىكم تحالفكم عليتو يلا تا أبليكيشن يلا نطفيا مالتي إذا أنا فتحت إن هي اللغة خابزة كاميرا تمثل ناي دمسي ملكت ناي بامبولات تكست بزلاكو خب زين سلست أني هي اللغة ناي حبرتاتي ساتن كأني زي كل جزء خمسة جركم ميدكم وطوا أنا بإيدي متى يقول له فويس من تان تي فيديو من تان حر عندي فيديو خونه اللي كاب كالي فيديو زي قبرو ليله مالتي يموت له هنا تجزي خد قمر من تان إيدي تجبر كله هنا زي أبليكيشن إله أنا استطعم كله من يو سخاتك ولا مزمور أنا بإيدي زحلفه سلخو إذن ناي إيديتكن بمدن أبزات حتى نهلو إذا أروب نابت أقام تبل زلا ندي حرت مرسو إذا حنت حساس تريوات الحنقة كتحلفه تخلي خام عليدي أنا التفيديو كنترولي قبل الله يراقص الله كما يكون زلت فيديوهات ناتي مالتي تعمل سبقاله حجي أفتنا حبر ملكت آتي الأخرى أيوة حبرتها زلهم عينة حبري كابسك تمرت خلهم بس أقام زلا حج خاني نايدا بالمبليتان نخل لنا تنبيدو زلا حد عينة حبر لكم تدولي أتو لكم زلا مش مرتكم أفتلا على الهرمون نتنسى أكلت أروز زلا هرمون نخل لنا تنبيدوات شعوخنا لكم أبزا يمان كأشعراي هرمون كم زي أخوينات لكم على مالك أبزا حد زهر ما زلو خاني نايمم قليتا حمق فيديوتات مش لأمونغو يمصنا وين دمص يمصنا وين كأنا سخونة نجر دس زي بلنا فيديو ندحر هاليو كانوا وصلنا خلنا هم زي أجرنا كم زي أجرنا كلتنا مقالة
ናብ የማን ዘላ ዲኻ ናብ ፀጋም ደሊ ክትድምስስ እያ ትብለኒ ኣላ ኣነ ነዛ ፀጋም ዘላ ክትድምስሳ ንዓኦም ሰሃሮም እኳ ኣብታ ናይ ነዊሓፍ ምልክት ኣብታ ጎና ይሄድለ ማለት እዩ ንዓ ፀቕጥ ምስ ኣበልኳ ጠፊኣ ማለት እዩ እታ ቪድዮ ዘላ እንተደምሲሳትለይ ክመልሳ ተደሊኻ ኣነ በዛ ፀጋም ዘላ ዓረው ዘላ ማለት እዩ ንዓኣ ሃሪምና ክንመልሳ ንኽእልና ነታ ቪድዮ ብጣዕሚ እያ ቀላል ተገዳስነት ትራእይ እምበረ ኣነ ቀልጢፈ ይኽእል እያ ማለት እዩ እታ ቪድዮ ከምዛ ትርእዩ ዘለኹም ረኣዩ መሊስ ኣለኹ ክልቲአን ኣረው በሪህን ኣለዋ እዚ ከዓኒ ናይ ድምፂ ማለት እዩ ድምፂ 1.30 ክትገብርዎ ኣለኩም ማእኸላይ ማለት እዩ ኣነ ኩሉ ግዜ 1.30 እጥቀም ዳብል ትብልዎ ሕጂ ናይ ኩሉ ድምፂስ ከምዚ ዲኹም ደሊኹም ብሓደ ዓይነት ድምፂ ዲኹም ደሊኹም ወይስ ክትቐልጥፍዎ ይብለኩም ኣሎ ናይዚ ሓንቲ ጥራይ ሕጂ ኣነ ተጠቂመ ዘለኹ ንዓኣ ጥራይ ማለት እዩ ዳብል ተኮይኑ ኣብታ ላዕሊ ተሃርማ ናይ ባዕላ ጥራይ እንድሕር ኮይና ግን ንዓኣ ሕጂ ከዓ ናበይ መፅእ ኣለኹ ናብ ባክግራውንድ ማለት እዩ ብክልተ ጎኒ ፀሊም ካብ ትገብርዎ ወይ ከዓ ፃዕዳ ዝደለኹም ሕብሪ ማለት እዩ ኣብዛ ጥቃ ናይ ድምፂ መዕፀዊት ኣብኣ ንሄትልኩም ሕንጣጥ ሕንጣጥ ዘለዋ ንዓኣ ክንሃርማ ኢና ማለት እዩ ንዓኣ ምስ ሃረምናያ ዝኾነ ከምሳልናይ እዚኣ ናይ ድምፂ እያ ድምፂ ዓጉ ተብልዎ ሚት ትገብርዎ ትዓፅዎ ትኽእሉ ኢኹም እዛ ናይ ድምፂ ማለት እዚኣ ማለት እዩ ናይ ድምፂ እያ ኩሉ ኣነ ዓፅየ ኣለኹም ትሪእዎ ዘለኹም እዚ ናይ ድምፂ እዩ ንኩሉ ሓንቲ እንዳተንኮፍኩም ተኸፊቱ ድለ ተዓፅዩ ትሪእዎ ትኽእሉ ኢኹም ኩለን ከምዚ ኣገርኩም ድምፂ ናይ ቮይስ ከምዚ ናተይ ትመልእዎ እንድሕር ደሊኹም ሚት ትገብርዎ ትዓፅዎ ማለት እዩ እንተዳ ክትከፍትዎ ደሊኹም ከዓ ሓሊፍኩም ትኸፍትዎ ገሊኡ ትዓፅዎ ገሊኡ ክትከፍትዎ ተደሊኹም ይከውን እዩ ኩሉ ሓደ ዓይነት ኣይኮነን ከም ዝደለኻ ኢኻ ተደሊኻ ንኩሉ ትዓፅዎ ቮይስ መሊእኻ ብላዕሊ ትገብረሉ ማለት እዩ እንተዳ ኣነ ብዘለዎ ደሊኻ ከዓ ንኩሉ በዘን ምልክት ዝገበረልኩም ዘለኹ ብእኒኹም ኤዲት ትገብሩ ማለት እዩ እዚአን እንተና ኤዲት ማለት ኩላተን እዚኣተን የነ እታ ናይ ሕብሪ ናይ መፅሓፊት ኩለን ማለት በዛ ዘርኣኹ ንዕአን ጠጠው ኢልኩም ኤዲት ክትገብሩ ትኽእሉ ኢኹም እታ ናይ ሕብሪ ከዓ ካልእ እዚኣ ከዓ እዚ ሓንቲ ናይ ፋርበ ናይ ሕብሪ እያ እታ ሓንቲ ከዓ ናይ ባክግራውንድ ማለት እዩ ክልቲአን እቲኣ ናይ ሕብሪ ዝደለኹም ሕብሪ ትመርፁ እቲኣ ናይታ ምልክት ገይረልኩም ከዓኒ ናይ ቅልጣፈ ናይቲ ቪድዮ ትሰርሕዎ ንዕኡ እዩ ከምኣ ገርኩም ምስ ወዳእኹም ከምዚኣ ገይርኩም ኤዲት ምስ ወዳእኹም ድሕሪኡ ከመይ ገይርኩም ከም መእተዊ ንኩሉ ግዜኹም ነቲ ቻነልኩም ትጥቀምሉ እዚኣ ከዓ ተኸታተሉኒ ኣብታ ከምታ ናይ ዓንተ ፔጅ መጀመርታ ተደመረ ኣትየ ማለት እዩ ድሕሪኡ ስእሊ ዲኻ ትደሊ ፎቶ ብለኒ ኣሎ ኣነ ፎቶ ወዲእ ስለ ዝኾንኩ ናይ መእተዊ ናይ ዩቱብ ማለት እየ ደልየ ከምዚኣ ገር ኣትየ ኣብታ ናይ ዩቱብ ናብ ሳብስክራይብ ዝብል ኣብኡ ብዙሕ ፅሑፈት ኣለኩም ኣነ ነዚኣ መሪፀ እያ ነዚኣ ሃሪመ እያ ማለት እዩ ቁርብ ክፅበያ እየ መፅያትለይ ኣላ ከምዚኣ ገረ ማለት እዩ ናይ ዩቱብ ማለት ናይ መጀመርታ ከምዚኣ ገረ ይሰርሓ ማለት ናተይ ዝሰርሐ እየ ዘርእየኩም ዘለኹ ብድሕሪኡ እቲ ናተይ ቻነል ማለት እዩ ከምዚ ገረ ኤዲት ዝገብሮ ሰሪሐ ስለ ፀናሕኩ ብድሕሪት ከምዚ ገረ የምፅኦ ማለት እዩ ንኩለን ከምዚ ገረ የረጋግፅ ኣለኹ ድምፂ ሓፂረ ከፊተ እንዳበልኩ ንኩሉ የረጋግፅ ኣለኹ ማለት እዩ እንድሕር ተኸፊቱ ሃልዩ ፅቡቅ እንድሕር ተዓፅዩ ዝዓፀ ይዓፅዎ ዝኸፈት ከዓ ይኸፍቶ ከምዚ ገረ ማለት እዩ ከምዚ ገረ ከዓ ይስሕቦ ኣለኹ ብኢደይ ከም ትሪእዩን ዘለኹም እንድሕር ነዊሕኒ ይስሕቦ ክውስኽ ተደሊኻ ነዛ ተደመረ ከምዚኣ ገረ ይሃርማ ማለት እዩ ኩሉ ግዜ ነታ ተደመረ ኢኹም ተሃርማ ዝኾነ ስእሊ ቪድዮ ክትገብሩ እንድሕር ደሊኹም ኣነ ከምዚኣ ገረ ሃሪመ እያ ማለት እዩ ሽዑ ናብዚኣ ከዓ ኣትየ ሕጂ ከዓ ነቲ ክገብር ደልዮ ኣለኹ ካልእ ናይ ምዕፀው ማለት እዩ ምዕፀው ኣውስ ክገብር ደልዮ ክዓፆ ደልዮ ኣለኹ እታ ቪድዮ ወዲኤ ሰሪሐ እያ ኤዲት ገረ ምዕፀው ገብረላ ኣለኹ እዚኣ ከዓ ማለት እዩ ከምዚኣ ገረ ነታ ዘ ኤንድ ዘላ ንዓኣ ትንክፍ የብላ ሽዑ ነታ ራእይቲ ሃርማ ማለት እዩ ብድሕሪኡ እታ ቪድዮ ወዲያ ተሰሪሓ ማለት እዩ ናብ ዳውንሎድ ትኸይድ ማለት ዳውንሎድ ከዓ ኣብ ላዕሊ ከርእየኩም እየ ብጣዕሚ እያ ቀላል ግን ተገዳስነት የድልያ ቀጢልካ ክትሕዞ ኣለካ እቲ መጀመርታ ማለት እዩ እዚኣ ከዓ ከምታ ትሪእዋ ዘለኹም ኣብ ቻነልኩም ናትኩም ቻነል ክትፅሕፍዎ እንድሕር ደሊኹም ኣብዛ ጥቃ ተደመረ ብዛሕጂ ዝሃረምክዋ ኣብኣ ተሃርሞ ዘድልየኩም ማለት እዩ ፅሕፈት ክትፅሕፉ ትኽእሉ ኢኹም ሕጂ ኣነ ዌልካም
ጓል ነጋሲ ኢለ ይጽሕፍ ኣለኹ ማለት እዩ ንስኻትኩም ከዓ ተናትኩም ቻነል ከምዚ ገርኩም ክጽሕፍዎ ትኽእሉ ኢኹም ኣብኡ ከዓ ሕብርታት ኣለዎ ከመይ ዓይነት ጽሕፈት ቅርጺ ኢኻ ትደሊ ዝንቀሳቐስ ዲኻ ትደሊ ዝኾነ ብሓፂሩ ሳብ መጨረሻ ተኸታተልዋ ከምዚ ኣነ ጽሕፋ ዘለኹም ጌርኩም ኣዝዩ ንመርኣይ ገይረ ኣነ ማለት እዩ ንመርኣይ ስለ ዝኾነ ብዙሕ ኣይተብልዎ ማለት እዩ ብዙሕ ቅልጥፍ ቅልጥፍ ኢለ ዘርእየኩም ዘለኹ ካይነዋሓኩም ቪድዮ እንታን ካስልችወኩም እዚ ናይ ሕብሪ እዩ ሕብሪ ዝፀሓፍካያስ ከመይ ዓይነት ሕብሪ ኢኻ ትደሊ ይብለካ ኣሎ ኣነ ብጫ እውን ዝበለት ሓንሳት ቀይሕ እንዳገበርኩ ማለት እዩ ቀያይሩ ኣለኹ ኣብዚ ከዓ እቲ ፍሩይ ፅሕፈት ዲኻ ትደሊ ወይስ ደቕቕ ዝበለ ይብለካ ኣሎ ትመርፅ ከም ናትካ ምርጫ ማለት እዩ ብዝደለኻዮ ሕብሪ ብዝደለኻዮ ከዓ ኣፀሓሕፋ ፅሕፈት እዚ ከዓ ዝንቀሳቐስ ዲኻ ትደሊ ከመይ ዓይነት ዝንቀሳቐስ ዲኻ ትደሊ ትፅሕፉስ ወይስ ስቕ ዝበለ ከም ዘላ ታብታ ቻነልካ ካብ መጀመርታ ክሳብ መጨረሽታ ኣብቲ እግሪ ናይ ቻነልካ ኮፍ ክተብሎ ትደሊ ይብለካ ኣሎ ንሱ ናትኩም ምርጫኹም እዩ ከምዚ ናተይ እንተደለኹም ከዓ ከም ድላይኩም ጌርኩም ክተቕርብዎ ትኽእሉ ኢኹም እዚ ግን ክትርእይዋ ኣለኩም ኣበይ ይኣቱ ኣለኹ ቀስ ጌርኩም ውና እውን ምርዳእ ድሕሪ ኣብኩም ክትፍትሽዋ ኣለኩም እዛ ቻነል እዛ ናይ ኣፕሊኬሽን እዚኣስ ብጣዕሚ እያ ቀላል ካብዚ ናተይ ዝበለፀ ከዓ ዝገለፅዋ ከዓ ኣይትስእንኹም ኣብ ዩቱብ ቻነል ኣትኹም ክትለድዩ ትኽእሉ ኢኹም ከመይ ገይሮም እዛ ከመይ ገይሮም ኤዲት ትገብሩላ ማለት እዩ ኣነ ራእይዋ ወዲአ እያ ኣለኹ ማለት እዩ ብጣዕሚ ቅፅቢ መዓት ኮይናትለይ ዳርጋ ኣነ ሓያል እየ ወሲድለይ ነዚኣ ንኽመልካ ማለት ብጣዕሚ እያ ተኸቢዳት ነረ መጀመርታ ድሓር ግን ፅቡቕቲ ኮይናትለይ እዚኣ ከዓ ከም ተወሳኺት ቦናስ ንዓኹም ትሕግዘኩም ትኸውና ነዞም ዩቱብ ቻነል ዘለኩም ከመይ ገርኩም ስእታ ናትኩም ቻነል ማለት እዩ ከምዚኣ ገርኩም ብደረቕ ወይ ከዓ ተንቀሳቓሲት ገርኩም ኣብታ ላዕሊ ኣንጎሎ ንኩሉ ግዜ ትኾነኩም ማለት እዩ ከርእየኩም ተኸታተሉኒ ኢኹም መሪፀ ማለት እዩ ኣብታ ኣብዛ ላዕሊ ናይ ተደምሮ ዘላ ምልክት ኣብ ኣምሳሃሮንኩ መፅያትለይ ማለት እዩ ሽዑ ኣብዚ ንህለኩም ዝንቀሳቐስ ካበየናይ ኢኹም ደሊኹም እዚኣ ሕንጣጥ ምልእቲ ክትገብርዋ ኣለኩም ኩሉ ምሉእ ክትኮነልኩም ምእንታን ኣውስ ዝኾነ ነገር በቃ ትኡ ንህለ ብምሉእ ስእልኩም እንዳፈተንኩም ትፍትንዎ ማለት እዩ ወይን ኣብዚ ንህለኩም ዝዘውር ከምዚ ገርኩም ዝዘውር ኢኹም ትደልዩ ወይስ ጠልጠል ዝብል ኢኹም ትደልዩ ወይስ ዝዘውር ሸረር ዝብል ኢኹም ትደልዩ ወይ ኮፍ ዝበለ ከሎ ብዘይ ምንቅስቓሱ በቃ ብሓፂር ኣብዚ ንህለኩም እቲ የድሊ ዝበልክዎ ኣብዚኣ ከምዚኣ ገይረ ሰሪሐልኩም ኣለኹ ብህድኣት ቀስ ገርኩም እንድሕር ፈቲሽኩምዎ ኣይክትስእንዎን ኢኹም እንተ ደኣ ፈቲኹምማ እዛ ቪድዮ ማለት እዩ ናብ ኩሉ ሰብ ክትባፅሕ ሸር ላይክ ሳብስክራይብ ኣይትረስዑ ኢኹም ክሳብ ብካልእ መደብ ንራኸብ ሰላም ቅነ ኣብ ካልኣይ ክፋል ከመይ ገርኩም ነቲ ዝሰራሕኩሞ ቪድዮ ታምኔል ትገብሩ ኣርእስቲ ክትፅሕፍሉ ትደልዩ ከመይ ገርኩም ከዓ በዚ ኣፕሊኬሽን እዚኣ ካልአይቲ ክፋል ከቕርበልኩም እየ መጀመርታ ነዚኣ ናብ ብዙሕ ሰባት ክትርአየለይ ምእንታን ሸር ሳብስክራይብ ኣይትረስዑ ኢኹም